تجراوي مويتوس تجراوي واجا خفيلو مسوات خفيلوس أبي ترى سرعة أولو تموتيس برجعنا حمود نفس التان نموت عليه تجراوي واجا خفيلو إحنا بغتنا نحن نسندلي تنقرأ بكلها تجرايسي تقولنا لها نعم دا مثل على وعد عتيا تنعني تجرايسي نعم دا تجرايس كوسنوز قبل زمان تجرايسي تنعني تقولنا زلها سي تجرايسي مس أبي يقينو مويتو نيسايا سوريدو لمستر إكس كقمت ريحان نقرأ زلها إيرتراويان تنحني إيرتراويان إيرترا سرعتا واللوت كمسو دخوينو بعلاتهم تقاليسهم يمسو كمزي أبنتو تريو دصنعهم يوارو ديهم دلهم أديون عدون زي خبره كل جزء وردتني أي تجارو فليت أمم تجارو فلفين أمم تجارو قاتس أين أمم مالتي خم بعل أرجز أمصلو نلومي كبار بريزيدنت هاجر إيرترا أتو سياسة خورك دحر مزرابو أب إثيوبيا أزي أزرارا بقداي كوينلو سخاء مس إيرترا وج زبها لايلينانيو شعبيا أب أفدق أديس أبابا يزولو سلزي نشعبيا تزي تنكفنايو تمرات يخون قداينا نكبر مس إيرترا قينات مس نول لعقن شعبيا أب أفدق أديس أبابا يزولو اندابولو كزارو الرأي له هو تغكل شعبيا أب أفدق أديس أبابا ترح زي كونس أب 4 كيلو له خمتي كبور أول سعيد حاونا زبولو أب 4 كيلو زت زربة بحنت دقيق أب عدها الله يتوسع إذا خوينا خبك عجن سلمنتا يومكم إلهم نزبل زغونا نجر أنفت نبع عسبي زغونا نجر عند حرد أوسيلهم شعبيا 4 كيلو كوف كم زبل لاي ساعات حطوا يقبلوا توب إثيوبيا وين زاربوا له مدحري منيستر مكلخان عشاء زت زاربوا زربا أزي أزرارا بخو ناخونه يخيدانو اسكن اسمعيه የብልጽግና አመራር ሁለት አቢስ ናቸው ሀገርማ ሀገርናት ኤርትራ ኢትዮጵያ በጣም በከፍተኛ ደረጃ አደጋ በወደቀችበት ጊዜ የህዋት ኃይሎች ራሳቸውን በደንብ አድርገው አገግመው ሰራዊት አሰልጥነው የሰሜን ዕዝን መተው ሰራዊቱን ራቁቱን በ10 ሺዎች የሚቆጠሩ ሰራዊት ራቁቱን አምልጦ ኤርትራ ከገባ በኋላ ልብስ አልብሰው ምግብ ቀለብ ሰጠው የቆሰለውን አክመው ትጥቅና ስንቅ ሰጠው ታንክና መድፍ ሰጠው እቺን ሀገር ያዳኗት እኮ የኤርትራ መንግስት ነው ሀገርማ ሀገርናት እኛ ውለታ ምንረሳ ህዝቦች አይደለም ትናንትና ሾርት ሜሞሪ ያለ ሲሳደድ የነበረው ጠቅላይ ሚኒስትሩ ሾርት ሜሞሪ መሆናቸውን እኮ ዛሬ እያሳየን ነው ፈላጊውን ስንቅና ተቀብለው ማጥቃት አድርገው ራሳቸው ሰራዊታቸውን ሰውተው ህወሓት አዲስ አበባን እንዳይቆጣጠር አብዛኛውን መስዋዕትነት ከፍለው ኢትዮጵያን ከመፍረስና ከመበታተን ያዳኗት ስርዓቱንም የብልጽግና ስርዓቱንም ዛሬ እንደፈለገ ዘራፍ ንግግር እየተናገረ ያለው ስርዓት እንኳን እድሜው እንዲራዘም ያደረገው እኮ የኤርትራ መንግስት በዚልካ በቲ እንሆ ሓንትንቃ ቆሖ ክትጫጫ ሓንቲ ኮይና ብውሽጢ ንግዳም ክትስበር ኣለዋ ዝብል ክስተት ተስተናግዳላ ኢትዮጵያ ኣብ ከምዚ ዓይነት ግርግር ምስ ኤርትራን ባሕራን ምልኻፍ ድማ ወንበር 4 ኪሎ ፋኖ ኾፍ ንኽብሎ ምቅልጣፍ እዩ እዚያ ከይኮነት ኣይተርፍኒ ኣታ ናይ ኣወል ስዒድ ኢትዮጵያውያን ይከታተልዎ ጥራሕ ደይኮነስ ፅቡቅ ገይሮም እዮም ዘኳማስዕዎ ፅቡቅ ገይሮም እዮም ደሳላስልዎ ስለዚ قربتي እንድሕርዳ ጠንቀምቀም እንድሕርዳ ኢልና ቅድሚ ሕጂ ኣወል ስዒድ ሓንቲ ብርጌድ ናይ ኤርትራ ሰዲድና ን4 ኪሎ ናይ ሰዓት ናይ ፍርቂ ሰዓት ያ ዝበላ ዘረባ ነይራ እንድሕርዳ ትዝክርዋ ኮይንኩም ማለት እዩ ነዚኣ ከይኮነት ኣይትተርፍንያ ዛስዋይ ሕጂ ኢትዮጵያውያን ከም ዝሪኦም ዘለኹም ሸለብ ገለብ ምስ ኤርትራ ኩናት ተዘይገበርና ተመራፂ ይኸውን እንዳበሉ ይእውዩ ኣለዉ ምክንያቱ ወንበር 4 ድማ ወንበር 4 ኪሎ ፋኖ ኾፍ ንኽብሎ ምቅልጣፍ እዩ ምክንያቱ ወንበር 4 ኪሎ ዝደለዮ ሰብ ኮፍ ከብለሉ ዝኽእል ቁመናን ተመክሮን ዘለዎ ዘይት ነገር ዝበሃል መንግስት ከም ዘሎ ርዱ ኮይኑ ካብ ሰር መዓቱ ሰውረና ዝብሉ ናተይ ተንተንት ድማ ኣለዉ ደቂ ሓቦይ ትኽክል እቲ ትምኒት ጥራሕ ዘይኮነስ ብትኽክል ነቲ ፖለቲካ ብወገን ናይ ኤርትራ ዝመፅእ ኣብ ባይታን ኣብ ቦታን ኣብ ሰዓቱን ኣብ ውዕለቱን እንዳኾነ ይኸይድ ስለ ዘሎ ኩላትና ከዓ ንፀላኢኻ ክኸይድ ከሎ ሽንትና ንሓውሰሉ ብዝተኻለና መጠን ኣብቲ ዝዓበየ ጉዳይ እንተጠመትና እንተተኮርና ዝበለፀ ኮይኑ ይስማዓኒ በዓሎም ኢትዮጵያውያን ሻዕብያ ኣብ ኣፍ ደገ ኣዲስ አበባ ኣሎ እንዳበሉ ንሕና ከዓ ኣብ 4 ኪሎ እዩ ዘሎ ኣዲስ አበባ ስርሑቕ እዩ ኣብ ኣፍ ደገ ኣዲስ አበባ ሩሑቕ እዩ ኣብ 4 ኪሎ እዩ ዘሎ ብምባል እውን ንሕና እውን ሕሹኽ ኢልና ከነዘኻኽሮም
በዝጋጣሚ ጻውዒትና ነቅርብ اوكي مدهن بوزح جيزي هاتفتفن كتب له تسمع عندي هاتفتفن كتب له تسمع بزعبا قصالي ابل على حزبن هاجر منغسي ኤርትራ በቃ የቅሬታ ዴቦሉዶ ገለዶ እንታይዶ ገለ በቃ ህዝብ ኤርትራ ከምዘይ ተበደለ ተጋሩ ከምዝ ተወደሉ ገይሮም ጥራሕ ቀጻሊ ክትዛረብ ያ ተስማዓሞ አብርሃ ገብረ መልይስላሎ ንስኺ የቅሬታ ክትብል ዝግባክ መጀመርታ ሞ ንስኺ ጽቡ ጌርኪ መዲድ ተሰኪምኪ የቅሬታ በሊ ብድሕሪኻ احنا خاخ كم كنتاتو بحقنا عالم رينا خا نحاسبلو مالتي እዚ ትገብር የደለኸ ግን ነፍስኻ ክትሃሲ ተሪኮን ከተምጽየ ነገር ካያለን እዚ ጾም ዶ ኸጽልዩ ግን ሰባት ከይተጋጊ ኦኬ ንስማዓያ الورار عرسن مكلخال يو زጥቀመሉ ዘሎ ትግራይ ጆሆ አትሒዙ ንባዕሉ ከከላኸል እቲ ኩናት ድማ ናብ ትግራይ መጽዩ ትግራይ ተጠፍአሉ መንገዲ ይዝዓር ዘሎ እምበር ናይ በሓቁ ናይ ሰላም ሓይሊ ስለ ዝኾነ ምስ ህዝብታት ትግራይን ኤርትራን ድማ ዘሎ ርክብውን ናብ ንውር ንምምላስ ካብ ዘለዎ ባህጊ ይኮነን ምክንያቱ ቅድም ክብልውን ጌም ኤቨር ኢሎ ዝጀመረ አካል ስለ ዝኾነ ማለት እዩ ድሕሪውን ህዝቡን በዓልቲ ነጻነት ኣብ ዝተኸበረሉ እዋንውን መበል 34 ዓመት በዓልቲ ነጻነት ኤርትራ ክበር ከለውን አው ዘስማዕ መደረውን ካብ ምብጋስ ይካል እዩ ትማል ዝፈጸምናዮ ኣብ ልዕሊ ትግራይ ዝፈጸምናዮ ጆኖሳይድ ኣየጣዕሰናን ዝብል እዩ ዝወሰድናዮ ስጉምቲ ዝወሰድናዮ ሰላልፋ ኣየጣዕሰናን ምስ ዝብለካ አካል ሕዝብ ምስ አካል እዚ ሰላም ክገብር እየ ማለትስ እንታይ ማለት እዩ ዓለም ለኸ ሕጊ ጆኖሳይድ ተፈጺሙለ እዩ ልዕሊ 1.5 ሚልዮን ህዝቢ ጠፊኢን እዩ ህዝብ ተመዛዊልን እዩ ግዛት ተወሲዱን እዩ ሕዝቡን ጨፍጫፍን መጮይትን የጋጥመነሉ ክትብል ከለኻ ነቲ ዓለም ለኸ ሕጊ ክሓተሉ ዝኽእል ዝነበረ እቲ ንስኻ ክትስምዖ ትኽእል ኣውያት ባዕልኻ ዲኮን ካኒኻ ትድምስስ ዘለኻ ታይ መስራሕ ኣሎ ሞዚ ተጣዓሰ ጽባሕ ንግሁ ድማ ናባኻ ዚሩ ንዞምጽኦ ጆኖሳይድ ንምንታይ ኢኻ ከምኡ ትብል ዘለኻ ተኾሊፍና እውን ዝብል መንግስቲ ማለት እዩ ስለዚ ምስ አካል እዚ ከመይ ጌርካ ኢኻ ተስማዕሚዕኻ ሎማዓንቲ ናብ ልዕሊኡ ንዝመጽእ ወራር ኮነ ሓደጋ ናይ ህልውና ሓደጋ ጋጢምውን ዘሎ አካል ክትከላኸል ደው ትብል እቲ ህዝቢ ኣየሕዝነካ እንዲዩ ዝብል ዛዕባ አልዒሉሎ ካሊ ኣብ ሞንጎ ኢትዮጵያን ኤርትራን ዝብገስ ዘሎ ኩናት እንድሕር ኣሃልዩ ትግራይ ስለምንታይ ኣብ ዝጉዳይ እዚ ውግንና ወሲዳ ኢትዮጵያ ኣብ ልዕሊ ኤርትራ ክትወስዶ ዝግባእ ስጉምቲ ትግራይ እውን ክትልከም ዝግበር ዘሎ ተኾነ ኣብዚ ትግራይ ክትወስዶ ዝግባእ ነገር ውዕሊ ፕሪቶሪያ ይፈጸመለይ ግዝኣተይ ይመለሰለይ ህዝቡ ናብ መረበቱ ይመለስ ዝብል መከራኸር ነጥብ ዳምበር ኣብ ሞንጎ ኢትዮጵያን ኤርትራን ጎንጽ እንዳሃለወ እንዳረኣኻ ብኣክቲቪስታት ይኹን ብኻልኦት አካላት ናብቲ ዓዲ ቦርደር ጥሕስካ እንዳልኣኽካ ምስ ኢትዮጵያ ዘለካ ጉዳይ በሰላማዊ መንገዲ እቲ ሰላም ውዕሊ ፕሪቶሪያል ካዝፈጸምካዩ በሰላማዊ መንገዲ ንኸይውዳ ዕንቅፋታት ኢኻ ትፈጥር ዘለኻ ስለዚ ጽባሕ ንጎብ ልዕሊ ትግራይ ንዝመጽእ ብኢትዮጵያ ንዝመጽእ ሓደጋ ከተሓታት ዲኻ ነዚ ጉዳይ እዚ ብኸመይ ኢኻ ክትሓቱ ዝብል እዩ ሳልሳይ ነገር ኣብ ሞንጎ ኢትዮጵያን ኤርትራን ኣብ ሞንጎ ትግራይን ኤርትራን ዘሎ ጉዳይ ቶም አክቲቪስታት ሰላም ኢና እንደሊ ይብሉን ኣለዉ ግን መንግስቲ ኤርትራ ምስ ትግራይ ክገብሮ ዝደሊ ሰላም ሲ كم زلوا أي نجرنا أو قعنا بعلي نجرنا تجارو إنا محلفوت جونوسايد تفصموا محلفوت وعزت أنا قد تجارو ناي تجراي اللي تنازلوا أكلات يوم نفط بوتان السوق خدون زلنا نجارات ونا نورماليزن مقبر سعرتات كجورو زلنا نمبر بوجن إرتراس تعسات سمع ويدما تي ناي تجراي زلوا قدايون مونجو حزب إرتران حزب تجراي زلوا تفترة وزخنا ركب تناحوا الناس زخنا ركب كملسو تعرتات يجورون مؤذين من تأيو كل جزية تجراي سعر ساتحيتها ترقي سلام سلازبلا سلام يمتزديو قد ما خلتش عن عصر تخلتن أنت تاوخينا تجراي كبجس كلونكو منقص تجراي مس حزب إرترا سلامنا ندلكو يبلني رأيو إرترا ويان تجراي عدكم يان نوعكو يبلني رأيو سلام سلازبلا سلام متزديو زبل هذا نتوجنا العلومو مزون قدرات زي أتم التحاسكا كبارن تفتراو أكيدان سجع حزن 34 عامات زلقة من قصة إرترا خبارياتو تبجسكا زوم نزمنات أب منجو تجرينا منجو إرترا زلوا قداي خص حزي كل سلسة زوانو كيناتات تولي عملوا مع شحات دك هزبي أمتفهم بإرترا وجنبله بتجري وجنبله أو كينات واني زلوا عفتو كينات سلزي زمن قصة زي ببقوانو خناتات ندم مشاچوه قبل على خاص أنت تنزفت كينات نزفت ورار نزفت من قصي حزز تفعلوا عدل حزي أو إرترا سرعته ولو تزمت قالوا عدل تمشاچو ندالوه أو كند تجري نزقوا دايزي تخونه سرعته ولو تنخمت ما أمونغو تجرين إرترا زلوا نجر ناب سلام نخملس زرينا إينا تسنى الكاسق كيتبل زرعت خردات كأصل زلو كتكاتاتلهم سلا زلكايو امبر
كلت عامت وي 3 عامت زي تزربلو ارسي سلازلو ايكون حاده بحاده تزريب لي حدا زي خاب حاتيت نبعلا مغواتيت تغير يرايك حجي كم غازيتنيا خمره خبيت سبات زي كونت نبعلا وغن حزا صقع حزا ناي حدا حساب زراي كويناسي مغواتيت كوينا تقرب اتفتن نابنت زي ابو قريب زلو تقراواي حونا ازي بليحي از حتى حجي تقرب زلا نعون ديو اتحطو جن حنساب تايو حتى زي كون زمسل زلو زراي زمسل زلو دلا ياخد حتت صبغيو اب حساب اميني سب زسقوم جن كينو حتى زي ناب موغوته غصو ناي خصاي موساد مرغص موساد صقع موساد عينتي خيدالو تحت خوخ بلاك دل مالتي يتراف نظام كم زيام زاصلو حتى تاع كتملسو ناديتاتكم شكور كتقربوا لنا يدخلون يوم بون كتقربوا لي تدخلون يوم حزب تكراي بسودان افافيت يبلكا بعفار افافيت يبلكا بيرتا افافيت يبلكا 4 كيلو قطقاطيخا حسابو اسكي اتا حسابو نربحكم نحنا كن ناي من ربحي عبي قلمل نصاوت يلنا مسار اول سعيد مس ستالين قبر سلاسي تراخيبهم سرحو وسراحيو نزد ما از سراح زد ما كينات يلن بلنا له ابقربا معالتات بخالق ود بشاشا زيد ومتوتاون كره اب زي تفلط بوتا خوينه مدب كسرح يبلنا له اول سعيد كومون ستالين قبر سلاسي انصلالينا زل حدغا كبيديو سلازي نزا حدغا زد ما كلنا حابيرنا استغالنا متن حدا خوينا ندحنتنا ወይ ድማ ኣብዚ ተባሂሉ ደሎ ናይ ጽምዶ ስራሕ ክንሳተፍ ንሰላምን ፍቅርን ህዝብታት ትግራይ ካውናው ድማ ኩናት ንምርሓቅ ምስ ኢትዮጵያውን ክንሰርሕ ኢና እዮም ደሉ ደለው ኣብ ህድሞና ቲቪ ሕጂ ዝ ፖስተር ሸሪሎም ኣሎ ማለት እዩ ኩላና ኣብ ህድሞና ቲቪ ኣቲና ክንከታተል ንኽእል ኢና ኣብ ቀረባ መዓልታት ክትዝርጋሕ ማለት እዩ ማለት መፍትሒ ፀገም እንድያ مفتح صقم يوم سوا إساياس وين تخونه نحن ون نقبلها مفتح صقم ناس لزخونه تيو تحقزي كالي تأمر يقول حل زلا ذا صمدة بحال إساياس وحيد تموصل لامو نتا وحيد مملسي تقراواي زي حزق من لساسل زي خل تقراواي دليو تقارون وحيد مثلنا لامو نتا وحيد نمملاس بدحرينا زوق عنا عيل سلازين دلي متمار تدلينا عيل ناينا ناتو زلا زيادة ترغبنا زلامبر نايب حق جنيون زخنه منغستات بدن بتراخيبهم ناي كلتيو زغو بتعمي نايب حقي حماق سريو مجمريا اتي اسياسي كا زنتي كا تزاربو دلها زرباتات كل غزي ارمو خنبلكا وريحنا مسمع بيخا سمع ايتغنيها تردا ايتغنيها بريزيدنت إسحاق الكا تزارب كلها قال ازي صمدو تبل لها مس تግራይ ጥራይ አይኮነን ጽምዶ ተበጊስ ደሎ ጽምዶ ምስተፈላለየ ጎረባብቲ ሃገራትን ሓይልታትን ይንሰላም ስለዝኾነ ማለት ስለዚ ትግራይ ድማ አካል ናይ ጽምዶ ኮይና ተሰራሐላ ካውናው ስለዚ ናብ ኤርትራን ትግራይን በሐፈሻ ቁንጨላ ቢልካስ ተበገሰ ወይ ድማ ዝኸይድ ጽምዶ የለን ስለዚ ጽምዶ ንሰላም ጽምዶ ንፍቅሪ ጽምዶ ድማ ኩናት ንምርሓቅ ይተበግሱ ደሎ ምስ ዝኾነ ይኹን ሓይሊ ሰላም ዘደሊ ማለት እዩ ማለት እዚ ኣነ ባይታ ተዋሃበና ትግራይ ክንደትን ትግራይ ዝገበርክዎ ባይታ ተዋሃበን እዩ ዝግባእ ንዓኻ ክትዕመካ ግን ስለዚ እንታይ እዮም ዝብልዎም ደለው ዞም ግብረ ሽበራውያን ንሕና ሓጊዝናኩም ስለዝኾና كندت زحجزنا كون كابو منصر مريض كتبنا كتحجزنا سرعات كنودق مورال كتبنا عينا ندلي سينير قابهم تثبيتنا كسبنا تثبيت هاي نبرنا نيد بدلو نحنا كدع كفتور يقولون الله بعد كفتور يقولون زي أخلو زي الكازي كتحسوا الكاسي بوليتيكاي كحساب زي أكلمه لازم حواتي أبيع كواي كمهارو زبرال بحد جيا هذا حوله تبغركم سمعوا ويز دلي سمعوا سمعوا حجي نزوم غوربيتاችን زامنن ما يدحقونن حدي
ንጎረቤታችን ዝኣመነን ማይ ዝሓቆነን ሓደ እዩ ነዞም TDF እውን ዝርኢ ነዞም TDF ሪኹሞም ኣለኹም ነዞም TDF ዞም ጠለይ ማርያም ተሃኩም ዝብሉ ንዖም ክሒዶም እዮም ሓቂ ሓሽታ ክሒዶም ንህዝቦም ክሒዶም ገለመለ ከምኡ ባህርያትን እዚ ኣብዚኣ ዝዛረብ ዘሎ ሓውና ጽቡቅ እዩ ንኻልኦት መምሃር ሕጂ ተብለጋ ኣለኹ ስለታሳብ ማዕርክ ኢትዮጵያ ሃገር እንዳ ሃገር ስለዝኾነት ምስ ኤርትራ እንዳሕራ ተዋጊኣ ኣነ ሃገር እያ መጀመርያ ውሕስነት ናይ ሃገር ዘገድሰኒ ሰብ ስለዝኸደ ሰልጠነ ስለዝኸደ ይኮንኩን ኣነ ሰልጠነ ከይዲ ይኮንኩን ኣነ ተጋር ሓድ ግዜ መብዛ ሶሻል ሜዳ ኤርትራውያን ሻዕብያ ክመሓዙልና ብልና ነሮም ኣነ ከዓ ክሕዞ ዓቕሚ ይብለኝ ገንዘብ ክሕግዞኩም ተጋር ሕዋት ኢለ ሰለማ ሰልፊ ክሕግዞኩም ኣነ ስለሳ ብለን ክዛር ዓቕምናተይ ገንዘብን ሰለማ ሰልፊ ናይዛ ሓጊዘ እዚኣ ከዓ እንታይ ለምኒ መፅኦም لقمات تايم الكتك الزعوات قرينا احنا زلنا يس تايم الكتك لقمات خاصها ولقمات ارتلا قنعت هاجر سراوي ارتلا زقون حزبي بايزو يسمع عركي ولا خير اللي بنوركسي سراوي ارتلا طوي من الناس والشباب قالوا يعني عبد تبرع بايزو عندي خالق ده عندي زلزي اللي انبر طوي من الناس ولو نكون رمي ما خل عندهم كوينا ما دي ابيعين سوي قمنا سوي قهاكا عندي مش الله مسح يسكا خير كاس بس مسح كطفاء تبال نمنتاي انت يمسيلكم اجي كدع كل غزي لا تورد ايز نبر كدع خدعي زون غريبتنا خا صبق ነገር ዘለዎ ከምዚ ያበቃ ይዚ እንትሮዋ ንጥቅማን ግን ስጋ መወዳእታ እዮም ዝኸዱ እዚያ ሕዝዋ ያኹ ዝሓውና ግን ንሕሎሚ እንኳዕ ናብ ልቡ ተመለሰ ንዝኾነ ኤርትራዊ ናብ ልቡ ክምለስ በቃ ኣብዙዊን መፅኦም ድላዮም ክዘረው ኢና እንደለን እሕና ኮም ኢና እንደለን ከይተረድአና ኣብቲ ናቶም ታኸላ ኢና ናእትርለና ኤርትራዊ ከይተረድኦ ከምዚ ብስምዒት ኣብቲ ናይ እዚኦም ታኸላ ኢና ናእትርለና ኣም ግላድ ኦፊሻል ከምዚ ዝኾነ ይኹን መንግስቲ ኤርትራ ዝገይረ ዝብል መግለፂ ኣይውፅአን እቲ ሓንቲ መግለፂ ወፅያ ደላ ሎም መዓልቲ ፅሒፎም ኣሎ ከም ናይ ሓተታ ሆፍሊ ፅባሕ ወይ ድሕሪ ፅባሕ ዝዛረቡላ ኮነ እዮም እዛ ናይ ኣብ ስታምነይል ዊንጌርያ ደለኹ ፍሽለት ህንፀት ሃገር ትብል ሓተታ ክገብሩ እዮም መንግስቲ ኤርትራ ወይ ሚኒስትሪ ዜና ከምኡ ዝብል ኣርቲክል ፅሒፉሎ ብርክት ዝበለ ፅሑፍ ዘርጊሕ ኣሎ እዞም ሰባት እዚኣቶም ሃገር ምዃን ዝኣበዮም ብብልጭልጭ ተናዊፆም ዘለዉ ሕጂ ነዚ ንሕና ነዚ ድግበር ዘሎስ መንግስቲ ኤርትራ ምስ ተቋምቲ ሓይልታት ኣንፃር ኣብይ ይሰርሕ ከም ዘሎ መንግስቲ ኤርትራ ነዞም ጠፋሽ ወዲ ጠፋሽ ንዖም ይሕግዝ ከም ዘሎ መንግስቲ ኤርትራ ልዕላዊ መሬት ኤርትራ ግሂሱ ከም ዘሎ ካብቲ መሬት ኤርትራ ክወፅእ ከም ዘለዎ ኢሎም እዮም ድኸስሉ ኣሎ በዓል ሕጂ ኣነ ንስኹም ቶም ካልእ ኣብዚ ዓዒልና ብትግርኛ ነምፅኦ ለውጢ የለን እዚኦም ኦፊሻል ዲፕሎማት እዩ ተረዲኹም ብዲፕሎማት መልክዕ ንሕና ክንከሰስ ይግብአና እምበር ዋጭ ሓደ ከምዚ ኮይኑ ኩላና ንንሕደና ኢና ንፈለስ ዘለና ውጭ ነንሕደና ፀላኢና እንታይ ገብረ እዞም ፀላእትና እንታይ ገብሩ ኣለዎ ካርዩ ሕጂ ንገብሮ ንሰርሖ ትሰርሕዎን ትገብርዎን ክትፈልጡ ኣለኩም ንምባል እዩ ናይዚ ግን ኦፊሻል ስለተዘርግሐ እቶም ዝምልከቶም ኣካላት ነዚ ጉዳይ እዚ ክትሰርሕሉ ይግባእ ናቲ ቅድሚ ሕጂ በዚ ናይ ዝሓለፈ ሰብኣይ ተኸሲሳ ነይራ መንግስቲ ኤርትራ ሚኒስትሪ ግዳያት ወፃኢ ኤርትራ ግቡእ ዝኾነ መልሲ ይብል እዩ ሓቂ ሓይሽ እዚ እውን ይደግም ኣሎ ኣብዚኣ ዝዛረባ ዘሎ ዝወዲ ከስማዓኩም ናይ መለስ ይበቃ ናይ መለስ እዚኦም ብለኩም ኣለኹ ናይ መለስ ክደግሙ እዮም ነናይ ቦታት እዮም ዝደግሙ ደሎ እውን ተገይሩ ትክስተኻኸል ዝግበኦ እውን ተሳኽሉ እዚ ናይ ዶብ ናይ ግዛዕ ይበሃል እዚ ምስ ውዕሊ ኣልጀሪስ ተታሒዙ ዝለዓሉ ነገራት ኣለዉ ንሶም ብጣዕሚ ቀለልቲ እዮም እቲ ህዝቢ ባዕሉ መሬቱ ይፈልጥ እዩ ኦሙ ይፈልጥ እዩ እምኑ ይፈልጥ እዩ ብወገን ካብ ወገን ኤርትራ ናብ ትግራይ ዝኣተወ በቲ ኣልጀሪስ መሰረት ዋላ ይከለል ኣሎ ንሶም ናብዚ ክመፁ ይደልዩ ወገን ትግራይ እውን ናብኡ ኣትዩ ተባሂሉ ተወሰነ መሬት ኣሎ ግን ካብ ትግራይ ናብኡ ከይድ ዝደሊ ህዝቢ የለን እቲ ስለዚ እቲ ናይ ህዝቢ ድልየት ማእኸል ጌርካ ብጣዕሚ ምዕቡል ዝኾነ ባህሊ እውን ኣለና ዋላ ብሃይማኖት እንተመፂኻ ዋላ ብባህላዊ ትሕዝቶ እውን እንተመፂኻ ንብዙሕ ዓመታት ዓበይቲ ጎንፅታት ፀገማት እናኣለዩ ዝመፁ ወለድና ኣለዉ ናይ ሃይማኖት መራሕቲ ኣለዉ ምሁራት ኣለዉ ኣብ ክልቲኡ ኣብ ትግራይን ኣብ ኤርትራን ማለት
ስለዚህ እዚ ብሽንግልናውን ክትፈትሖ ትኽእል ትናይዶ ምንም ወዘት اسك محل اسك زي محل كم اجرك تفرد هي اسك زي محل انا وزي اروح ملسقنا لني بحوا منا شح منا تقراوي تايدو خون داولكم مثاليات تطولوا كلكم حدا تقراوي نعاكم ملس زوكم اين مرنيو حجي انت فترنا عينا سالخم ميدياسي كمي غيركا خم تدقوسو سلازرقخمنا بنفسكم እንዳተ ገላዋወጥኩም እንዳሐሰኩም ይሁን እንዳበልኩም ስለዘረአኹምና ሕጂ ተማሂርና አብረስኩም ክንዲ ይብላል ሕና ካልኣይ ነገር ምስ ህዝቢ ኤርትራ ምስ ኣብና ኤርትራ ዘሎ ስርዓት እዚ ተሓታትነት ዋላ ኣነ መይተሲ ደቀይ እዚ ኹውነት ዝገብርዎ እዮም ከይትሓስቡ ምክንያቱ እቲ ልዕልና ዝተገበረ ንስኻ በዓልካ ትማሊ ትምስክረሉ ዝነበርካ ቪድዮታት ካሎ ቪድዮታትካ ኣንሕና ካሊ ምስክራይ ኤርትራውያን ኮይንኩም ኣብ ልዕሊ ትግራዋይ ዝተገበረ ወንጀል ንስኻ ሰሜር ዓዶም ልዕልና ተጉርዑ ዝነበርኩም ልዕልና ተእውዩ ዝነበርኩም ቪድዮታት ሒዝና ጭብጢ ሒዝና ገና ቀጥቀጥ ቢልና ናብ ሕጊ ክነቕርበኩም ኢና ስኢልካ ኣይኮነን በዓልኩም ብፍቓድኩም ትማሊ ተኣምኑና ነይርኩም ኢኹም በዓልኩም ማንም ኣይበልኩም ገለመለ ወላ ሓጃ ገበርናኩም ንሕና ነብስኩም ክኢልኩም መፂኹም ኣብ ልዕልና ዝተገበረ ናይ ምስክር ሓቂ ከም ዝኾንኩም ነዚ ዝመስከርኩምና ከዓ ቴንክዩ ንብለኩም ማለት እዩ ስለዚ እቲ ሕጂ ትብሎ ዘለኻ ንዓና ንተጋሩ ንስኹም ትማሊ ትብልዎ ዝነበርኩም ረሲዕኹም እንተኾንኩም ተጋጊኹም ኣይንርስዕን ተጋሩ ኢና ትብልዎ ምሳሌ ኣሎ ትግራዋይ ሽሕ እመኖ ሽሕ ይኹን ሕያዋይ ኣይትእመኖ ትግራዋይ ሸውዓተ ልቡ ጥውይዋይ ገላ ኮሚና ወላ ሕጂ ኮሚና ኣይንኣምነኩምን ኢና ኣይንኣምንን ንነብስና ኢና ንኣምነን ሕና ንዝኾነ ሰብ ኣይንኣምንን ኢና እዞም ገንዘብ ነዚ ኣደዋፃኹም ላ ኣሕዋትናስ እንታይ ኮነ ስማዓኩም ሁሉ ሕጂ እዞም ኣሽሓት ገንዘብ ብርኽቲ ገለመለ ሕንፃፅ ኢላ ክትሕንፅፀና ሓሲባ እዞም ኩለኹም ኤርትራውያን ኣሕዋት እንታይ ኮነ ስማዓኩም ሁሉ ሕጂ